ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘሎና። ጽቡቕ ምክትታል። ፈለማ ኣብ ኩለን ጋዜጣታት ውሽጢ ሃገር ማለት ትግርኛ፣ ዓረብ፣ ትግረን እንግሊዝን ነቲ ዝተሓትማሉ ዕለት ዝውክል ዜናታት ውሽጢ ሃገርን ወጻእን ኣብ ገጻተን ይስፍረየን። ኣብ መደብ ዳህሳስ ሕትመት ብቐጻሊ ንገጻት ዜና ምስ ሓለፉ ምጥቃሶም ኣገዳስነቱ ስለ ዘይተረኣየና፣ ካብ ሎሚ ኣብ ትሕዝቶ መደብና ኣብ ኩለን ሕተማት ትሕዝቶ ዜና ከም ውሁብ ወሲድና ክንሓልፎ ምዃንና ነዘኻኽር። ብተወሳኺ፣ መደብ ዳህሳስ ሕትመት ኣብ ውሽጢ ሃገር ብዛዕባ ዝሕተማ ጋዜጣታት እትድህስስ መደብ ክሳብ ዝኾነት፣ እተን ጋዜጣታት ብኸመይ ይዳለዋ፣ ኣብአን ዝነጥፉ ጋዜጠኛታት፣ ኣባላት ሌይኣውት ዝሓልፍኦም መስርሓት ክሳብ እነቕርበልኩም፣ ንሎሚ ምስ ኣስማት ቀንዲ ኣሰናዳእቲ እተን ጋዜጣታት ከነላልየኩም። ጋዜጣ ሓዳስ ኤርትራ። ዋና ኣሰናዳኢ ኣስፍሃ ተኽለማርያም። ምክትል ኣሰናዳኢ ብርሃነ ምሕረተኣብ። ጋዜጣ ኤርትርያ ኣልሓዲሳ። ዋና ኣሰናዳኢ መሓመድ ኑር ያሕያ። ምክትል ኣሰናዳኢት ሃዋ ሱሌማን ዓብደልቃድር። ጋዜጣ ኤርትርያ ሓዳስ። ዋና ኣሰናዳኢ መሓመድ እድሪስ። ጋዜጣ ኤርትራ ፕሮፋይል። ዋና ኣሰናዳኢ ኣማኑኤል መስፍን። ምክትል ኣሰናዳኢ ሲራክ ሃብተሚካኤል። ኣብ ናይ ሰሉስ 27 ለካቲት ዝወጸት ጋዜጣ ሓዳስ ኤርትራ፣ ዓምዲ ጥዕና፣ ሓደገኛ ዓቐን ህርመት ልቢ ዝበሃል ክንደይ እዩ? ኣብ ትሕቲ ዝብል ኣርእስቲ፣ ህርመት ልቢ፣ ጥዕና፣ ዕድመን ካልኦት ረቋሒታትን ኣብ ግምት ኣእትዩ ካብ ሰብ ናብ ሰብ ከም ዝፈላለ፣ ንቡር ህርመት ልቢ፣ ንህርመት ልቢ ዝጸልዉ ረቋሒታት፣ ዝለዓለ ዓቐን ህርመት ልቢ፣ ልዑል ህርመት ልቢ፣ ዝሑል ህርመት ልቢ፣ ጸቕጢ ደምን ህርመት ልብን ንዝብሉ ዛዕባታት ብመሰረት ሄልዝላይን ዝተባህለ ምንጪ ዝሃቦ ሓበሬታ ብዝርዝር ተገሊጹ ኣሎ። ዓምዲ ባህልን ስነ ጥበብን ኩሉ ግዜ ሞያ ክቕድም ኣለዎ ኣብ ትሕቲ ዝብል ኣርእስቲ መቐጸልታ ትሕዝቶ ርክብ ምስ ጋዜጠኛን ደራስን ደበሳይ ወልዱ ኣቕሪባ። ንደራሲ ካብ ዝቐረብሉ ሕቶታት፣ ቅቡልነት ድርሰታትካ ብሰማዕትን ተዓዘብትን ንምድህሳስ እንታይ ሜላ ትጥቀም? ድርሰታትካን ውልቃዊ ህይወትካን ምትእስሳር ይህልዎም ዶ? ተዋሳእቲ ኣብ ምምራጽ እትኽተሎ ሜላ፣ ኣብ ከመይ ኩነት ጽሕፈት ይመጸልካ? ናብ ዕዮ ተኸታታሊ ፊልም ዝሰገርካሉ ኩነታት፣ ምስ ተዋሳእቲ ተጎራፊጥካ ትፈልጥ ዶ? ንማጨሎ ከም መወከሲ ተኸታተልቲ ፊልምታትካ ጌርካ ብኸመይ ትገልጻ? ዝብሉ ይርከብዎም። ዓምዲ ሸባብ፣ ንኡስ ዓምዲ ኢሂን ምሂን ኣብ ትሕቲ ጥበብ ልምዓት ብኸመይ? ብዓይኒ ሸባባት ዝብል ኣርእስቲ፣ ግጉይ ሞዴልነት ቅዲ ምዕባለ፣ ባዕላዊ ክውንነተን ኣብ ግምት ብዘእተወ ቅድታትን ጥበባትን ምዕባለ ዘረጋገጻ ኣብነታውያን ሃገራት፣ ምዕባለ ጸንባሪ ረቋሒታት ክህልዎ ከም ዝግባእ፣ ኣገዳስነት ምምስራሕ ጥረ ነገራት፣ መርሓ ጎደናን ቁጠባዊ ስነ ሓሳብን፣ ተዓቃኒ ስራሕን ኣፍራይነትን ዝብሉ ዛዕባታት ብመንእሰያት ተስፊት ሓጎስ፣ ኣባል ማእከል ትካላዊ ብቕዓት ኤርትራ፣ መዘክር ሃብተ፣ ኣባል ሚኒስትሪ ጉዳያት ወጻኢ፣ ኢንጂነር ሰላም ዓሊ በኺት፣ ኣባል IT ኣታዊ ውሽጢ ሃገር፣ ነማርያም ዮሃንስ፣ ኣባል ሚኒስትሪ ፋይናንስን ልምዓትን ዝቐረቡ ሓሳባት ኣቐሚጣ ወጺኣ። ዓምዲ ስድራ ቤት፣ ወግዒ መኣዲ ኣብ ስድራ ቤት፣ ኣበርክቶ መኣዲ ኣብ ምስራጽ ረቀቕቲ ጠባያትን ባህርያትን ብሰፊሑ ተዘርዚሮም ይርከቡ። ኣብቲ ጽሑፍ፣ ኣብ መኣዲ ምስቲ ተባሪኹ ዝብላዕ መግቢ፣ ኣብ ህይወት ኣዝዮም ኣገደስቲ ዝኾኑ ምኽርታት፣ ለበዋታት፣ ልቦና ሓዘል መልእኽትታትን ከም ዘመሓላለፉ ብኣብነት ተቐሚጦም ኣለዉ። ገለ ካብኦም ንምጥቃስ፣ ትብዓት፣ ምኽኣል፣ ምጽናዕ፣ ፈቃር ምዃን፣ ምስጢራዊ ምዃን፣ ብሓድነት ምንባር ከም ዝርከብዎም ብዝርዝር በሪሆም ኣለዉ። ብረቡዕ 27 ለካቲት ኣብ ዝወጸት ጋዜጣ ኤርትራ ኣልሓዲሳ፣ ሓፈሻዊ ንጥፈታት ምምሃርን ምስትምሃርን ንኡስ ዞባ ኣራዕታ ዝምልከት ትሕዝቶ ኣስፊራ። ኣብቲ ዝወጸ ጽሑፍ፣ ሓላፊ ጨንፈር ትምህርቲ ንኡስ ዞባ ኣራዕታ መምህር እድሪስ ኢብራሂም መሓመድ ኑር፣ ንዝርጋሐ መስርሕ ምምሃርን ምስትምሃርን ሓፈሻዊ ብድሆታትን ንምፍትሖም ዝካየዱ ጻዕርታትን ሰፊሕ መብርሂ ሂቡ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ተመራማርን ገጣምን ዶክተር ታጀዲን ኑረዲን ዮሱፍ ብዛዕባ ጥንታዊ ቅርስታት ደሴት ዳህላክ ኣብ መቓብራት ዝርከብ ዝተወቕረ ጽሑፋት ምስ ጥንታዊ ምዕባለታት ዘለዎ ምትእስሳር ብዝምልከት ሰፊሕ ቃለ መጠይቕ ኣቕሪባ። ኣብ ዓምዲ ቀዳያ ተንመውያ ጋዜጣ ኤርትርያ ኣልሓዲሳ ንሓፈሻዊ ስልጠናን ምዕባለን ደቂ ኣንስትዮ ኣብ ምምዕባል ሕብረተሰብ ብሓፈሻ ዘለዎ ድርኺት ብኣብነታት ዝተሰነየ መግለጺታት ኣስፊራ ኣላ። ኣብ ዓምዲ ምንዋዓት ካብ ዝቐረቡ ኣዘናጋዕትን መሃርትን ትሕዝቶታት ክልተ ብሪጣናውያን መጻምዲ ኣብ ዕለተ መርዕኦም ንቶርታ ወይ ምቁር ሕብስቲ 16,500 ዶላር ከም ዘጥፍኡ ተገሊጹ። ነዚ 4 ሜትሮ ቁመት 50 ኪሎ ግራም ክብደት ዘለዎ ምቁር ሕብስቲ ዝተፈላለዩ ጥበብ ዝሓለፎም ምስልታት ዝሓዘለ ምዃኑ ተገሊጹ ኣሎ። ረቡዕ 28 ለካቲት ዝወጸት ጋዜጣ ሓዳስ ኤርትራ ኣብ ንኡስ ዞባ ኣቑርደት ኣብ ንጥፈታት ሕርሻ ተዋፊሩ ምስ ዝርከብ ዕዉትን ኣብነታውን ኣርባሒ ናይ ጸባ ከብቲ ሓረስታይ ኣቶ ዓንደብርሃን ኣረፈ ዘላሊ ትሕዝቶ ቀሪቡ። ኣብቲ ብወኪል ህዝባዊ ርክባት ሚኒስትሪ ሕርሻ ኣብ ዞባ ጋሽ ባርካ ዝቐረበ ናይ ሌላ ትሕዝቶ ኣብ 1975 ኣብ ንኡስ ዞባ ድባርዋ ዓዲ ጸበላ ዝተወልደ ሓረስታይ ዓንደብርሃን ኣረፈ ዕዮ ማሕረስ ምስ ስድርኡ እናዓበየ ከም ዝሰረጾ፣ ኣብ ግዜ ብጽሕንኡ ርእሱ ክኽእልን ኣብ ንግዲ ክዋፈርን ብዝብል ሕልና ናብ ከተማ ኣቑርደት ከም ዝገዓዘ፣ ኣብ ዝተፈላለየ ስርሓትን ንግድን እናተዋፈረ ብዘኻዕበቶ መበገሲ ኣብ 2007 ዓመተ ምህረት ስራሕ ጀርዲን ኣሃዱ ኢሉ ከም ዝኣተዎ ተጠቒሱ። ካብዚ ቀጺሉ ኣብነታዊ ሓረስታይ ኣቶ ዓንደብርሃን ኣረፈ ጎኒ ጎኒ ሕርሻ ጀርዲን ኣብ ምርባሕ ናይ ጸባ ከብቲ ዕማማቱ ኣስፊሕዎ። በብእዋኑ ባርካ ዝዓይነተን ከብቲ ሃገርና ፈሊሙ፣ ጋሙስ ዝዓይነተን ቀጺሉ ብሚኒስትሪ ሕርሻ ዝተዓደላ ሓመርያ ዝበሃላ ናይ ጸባ ከብቲ፣ እዛ ብሓመርያ እትፍለጥ ናይ ጸባ ከብቲ እውን ብጽቡቕ ሰሲና ደቃን ደቂ ደቃን ተፋርያ 14 በጺሓ ከም እትርከብ ይገልጽ። ብምቕጻል ኣብ ኩሉ ገጻት ብክኢላታት ሚኒስትሪ ሕርሻ ዝተፈላለዩ ኣስተምህሮታትን ምኽርታትን ምስ ከምኡ ሓረስቶት ከም ዝተመጠወሎም ንኣተሓሕዛ ናይ ጸባ ከብቲ መስርሕ ምድቃልን ኣገባብን ክንክን ጥዕንአንን ዝምልከት ስልጠናታት ከም ዝወሰደን ጥቕሚ ከም ዝረኸበሉን ኣረዲኡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣቓልቦ ዓለም ዝሰሓበ ክርክር ደቡብ ኣፍሪቃን እስራኤልን ብዝምልከት ኣብ ዝወጸ ሓበሬታ፣ እስራኤል ብኽሲ ደቡብ ኣፍሪቃ ብዛዕባ ኲናት ቃዛ ኣብ ልዕሊ ሰላማውያን ፍልስጤማውያን ዝወርድ ዘሎ መቕዘፍቲ ኣብ ዘሄግ ናብ ዝርከብ ኣህጉራዊ ቤት ፍርዲ ገበን ተጸዊዓ ቀሪባ ምንባራ፣ እቲ ቤት ፍርዲ ነቲ ክሲ ተቐቢሉ ውሳኔ ምሕላፉ እምበኣር ብሓያሎ ወገናት ከም ታሪኻዊ ተባሂሉ ይሕሰብ ምህላዉ ኣብሪሁ። ቀጺሉ ኣብ ዓምዲ ዓለማዊ ዛዕባ ንሓፈሻዊ ኣቃውማን ስልጣነን ኣህጉራዊ ቤት ፍርዲ ዝምልከት ዝርዝራዊ ሓበሬታ ተቐሚጡ ኣሎ። ኣብ ዓምዲ ኣንክሮ ካብ ኣደነቕቲ ልምድታት ዓለም ኣብ ትሕቲ ዝብል ኣርእስቲ ኣብ ስጳኛ ኣብ ዓመት ሓንቲ መዓልቲ ንሓድሕዶም ብኮሚደረ ዝተሃራረሙሉ መዓልቲ ኣሎ። እዚ ዝዓበየ ናይ ኮሚደረ ምትህርራም መስሕብ ቱሪስት ኮይኑ ካብ መላእ ዓለም ብዙሕ ሰብ ዝሳተፎ እዩ። ኣብ ጥልያን ኤቭራ ኣብ ዝተባህለት ከተማ ተቐማጦ እዛ ከተማ ኣብ ዓመት ሓንቲ መዓልቲ ብኣራንሺ ንሓድሕዶም ክተሃራረሙ ካብ ገዝኦም ይወጹ። እዚ በዓል ካብ ጥንታውያን ኢጣልያውያን ደቀባት ዝተራዕመ ኮይኑ ንሶም ካብቶም ገዛእቶም ናጻ ንምዃን ኣራንሺ ይድርብዩ ነበሩ። እታ ዓምዲ ከምዚኦም ዝኣመሰሉ ዝተፈላለዩ ልምድታት ብዝርዝር ኣቐሚጣ ብምቕጻል ተግባራት ዲቪ ኮፐር፣ ስልጣነ ኢንዱስ፣ ኣማውታ ኤልሳላም ዝርዝራዊ ሓበሬታ ሒዛ ወጸላ። ዓምዲ ልቦናን ፍልስፍናን ኣብ ሕጊ ልቦና ነፍሲ ወከፍ እትወስዶም ስጉምትታት ንገዛእ ርእስኻ መን ምዃንካ እትግምግመሉ ዘንጸባርቑ እዮም። ማርያን ዊልያምሰን። ክብርታትካ ንጹራት እንተኾይኖም ውሳነ ክትወስድ ዝቐለለ ይኾነልካ። ሮይ ዲዝነይ። ዝብሉ ጥቕስታት ኣቐዲማ ውሳነ፣ ኣገዳስነት ውሳነ፣ ደረጃታት ውሳነ፣ መስርሕ ውሳነ ኣብ ዝብሉ ዛዕባታት ዓሚቕ መብርሂ ኣስፊራ። ካብ ውሳነ ምውሳድ ዝኸብድን ዝኸብርን የለን። ናፖልዮን ቦናፓርተ። ንኹሎም ዘጋጥሙኻ ፍጻሜታት ክትቆጻጸሮም ኣይትኽእልን ትኸውን። የግዳስ በቶም ፍጻመታት ከይትደሃኽ ክትውስን ትኽእል ኢኻ። ማያ ኣንጀሎ። ብምትሕብባር ሚኒስትሪ ዕዮን ማሕበራዊ ድሕነትን ዝዳሎ ዓምዲ ማሕበራዊ ዕቤት፣ ደቅና ኣብ ትምህርቲ ብሉጻት ክኾኑ ኣብ ትሕቲ ዝብል ኣርእስቲ፣ ወለዲ ከምቲ ደቆም ከይጠምዩ፣ ከይጸምኡን ከይቆሩን ዝገብርዎ ዘየቋርጽ ጻዕሪ፣ ኣብ ትምህርቲ እውን ተመሳሳልን ኣድማዕን ጻዕርን ወፍርን ክገብሩ እዩ ዘለዎም። ሕብረተሰብና እውን ነዚ ሓቂ እዚ ስለ ዝተገንዘበ እዩ ነፍሲ ወከፍ ወላዲ ደቁ ከምህር ከም ቀንዲ ዕማም ሒዙ ዝሰርሓሉ ዘሎ። ኣብ መስርሕ ህይወት እቲ መወዳድርቲ ዘይብሉ ምርጫ ትምህርቲ ካብ ኮነ፣ ኩለን ስድራ ቤታት ንትምህርቲ ቀዳምነት ብምሃብ መጻኢ ህይወት ደቀን ከጣጥሓ ሓላፍነት ክስከማ ይግባእ ዝብል ትሕዝቶ ብሰፊሕ ተገሊጹ ኣሎ። ኣብ ናይ ረቡዕ 28 ለካቲት ሕታም ጋዜጣ ሓዳስ ኤርትራ፣ ዓምዲ ዳየሪ ከዕብደኒ ድዩ ፍቕራ? ፍቕሪ ዶ ባኒ? መልሱ ምሳይ ኣሎ ዝብሉ ትሕዝቶታት ሰፊሮም ኣለዉ። ኣብ ዝቐጸለ ገጻት ምልክታታትን ዓምዲ ስፖርትን በብእብረ ምስ ዝተፈላለዩ ትሕዝቶታት ይርከቡ። ጋዜጣ ኤርትራ ሓዳስ ናይ ቋንቋ ትግረ ኣብ ናይ ረቡዕ 28 ለካቲት ሕታም ቢል ጌትስ ብዝብል ኣርእስቲ ንታሪኽ ቢልዮነርን መሃዝን ቢል ጌትስ ዝምልከት ትሕዝቶ ኣብ ዓምዲ ደልኣባብ ቀሪቡ ኣሎ። ኣብ ዓምዲ ዓማር ናይ ልምዓት ትሕዝቶ እተቕርብ ዓምዲ ጋዜጣ ኤርትራ ሓዳስ ንቤት ትምህርቲ ስነ ኪነት ሕርሻ ሓጋዝ ዝድህስስ ትሕዝቶ ሰፊሩ። ኣብቲ ዝቐረበ ጽሑፍ፣ ዳይሬክተር ቤት ትምህርቲ ስነ ኪነት ሕርሻ ሓጋዝ መምህር መልኣከ ብርሃነ ነታ ቤት ትምህርቲ ኣመልኪቱ ዝሃቦ ዝርዝራዊ ሓበሬታ ሰፊሩ ኣሎ። ዓምዲ መን ስጅል መቐጸልታ ትሕዝቶ መበል ሻድሻይ ክፋል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ተቐሚጡ ኣሎ። ኣብ ዓምዲ ዕንጃረ ገጻት ገድሊ ኣብ ከተማን በረኻን ተጋዳሊት ኣዳሌት ኖርን መስዋእቲ ብጾታ ህይወት ለተንኪኤልን ካልኦት ጀጋኑን ዝትርኽ ትሕዝቶ ብዝርዝር ቀሪቡ ኣሎ። ዓምዲ ፍሬ ካድም ናይ ጋዜጣ ኤርትራ ሓዳስ ቀመማት ጸረ ባልዕ ኣብ ዝግብኦ መዓላ ጥራይ ንኸድምዕ ኣብ ሰብን እንስሳታትን ጉድኣት ንኸየውርድ ብዝምልከት ዝቐረበ ትሕዝቶ ቃለ መሕተት ምስ ሓላፊ ምክትታል ሕርሻዊ ኬሚካላት ኣቶ ቃልኣብ ሃይለ ሰፊሩ ኣሎ። ዓምዲ ሸባብ ካብ መንእሰያት ማሕበረኮም ኤርትራውያን ለንደን ኩነታት ሃገሮም ንምፍላጥ ዑደት ዘካየዱ ኣባላት ኣብ ውሽጢ ሃገር ብዛዕባ ዝተዓዘብዎ ኩነት ኣመልኪቶም ዝሃብዎ መብርሂ ቀሪቡ ኣሎ። እዞም መንእሰያት ኣብ ዝበጽሕዎ ከባቢታት ብዝምልከቶም ግቡእ ኣቀባብላን መብርህን ከም ዝተዋህቦም ተጠቒሱ። ብተወሳኺ ተመሳሳሊ ዑደት መንእሰያት ጉጅለታት ማሕበረኮም ክስዕብ ምዃኑ እቶም በጻሕቲ ኣገንዚቦም። ኣብ ዓምዲ ሕበርበሮ ሓዘን ዎ ግርመት መበል ካልኣይ ክፋል ትሕዝቶ ትርጉም ጽሑፍ ያስናሪ ቀሪቡ ኣሎ። ዓምዲ ፈን ወዓዳት ርያዳተን ነፈት ኣምርን ስዒበን በብእብረ ምስ ዝተፈላለዩ ሓበሬታውን መሃርን ትሕዝቶታተን ንረኽበን። ገለ ካብኦም ንምጥቃስ፣ ኣብ ገለ ሳሙናታት ዝርከብ ጎዳኢ ኬሚካላዊ ትሕዝቶ፣ ኣገደስቲ ዕለታት ኣብ ታሪኽ ኤርትራ ዝብሉ ይርከብዎም። ጋዜጣ ኤርትራ ፕሮፋይል ኣብ ናይ ረቡዕ ለካቲት 28 ሕታማ፣ ዓሚቕ ትውፊት ንመሰል ክብርን ማዕርነትን ደቂ ኣንስትዮን ኣዋልድን፣ ኣብ ኤርትራ ማዕርነት ደቂ ኣንስትዮ ንስለ ዘረባን ንይምሰልን ዘይኮነ፣ ከም መርሓ ጎደናን ዕላማን ብጭቡጥ ዝስርሓሉ ዕማም ምዃኑ ዘጉልሕ ጽሑፍ ኣብ ዓምዲ ስፖትላይት ተቐሚጡ ኣሎ። ኣብ ዓምዲ ኦፒንየን ንታሪኽ ጅግንነትን ኤርትራውያንን ኣብ መኸተ ኣንጻር ገዛእቲ ሓይልታት ዝድስስ ትሕዝቶ ቀሪቡ ኣሎ። ኣብቲ ዝወጸ ጽሑፍ፣ ጅግንነት ደግያት ባህታ፣ በረምበራስ ካፍላ፣ ዘማት እኩድን ካልኦትን ብዝርዝር ተጠቒሱ። ኣብ ዓምዲ ካልቸር ኤንድ ኣርትስ ምስ ሰብካ መዓት ዳርጋ ገዓት ዝብል ምስላ ኣብ ዝሓዘ ኣርእስቲ፣ ንሓድነትን መንፈስ ምትሕግጋዝን ኤርትራውያን ዝገልጽ መወከሲታት ዘቐመጠ ጽሑፍ ቀሪቡ ኣሎ። ኣብ ዓምዲ ኪው ኤንድ ኤ ኣብ ጽላት ጥዕና ዝተጨበጡ ዓወታት ብመግለጺ ዶክተር ማርቲንስ ኦቨርጆ ብዝብል ኣርእስቲ ምስ ተወካሊ ውድብ ጥዕና ዓለም ማርቲን ኦቨርጆን ዝተኻየደ ቃለ መሕተት መሰረት ዝገበረ ትሕዝቶ ሰፊሩ ይርከብ። ኣብ ናይ ሓሙስ 29 መጋቢት ጋዜጣ ሓዳስ ኤርትራ ንዑደት ፕሬዚደንት ኢሳያስን ምስኡ ዝተጓዕዙ ልኡኽን ኣብ ሪፓብሊክ ግብጺ ዘካየድዎ ናይ ሰለስተ መዓልታት ወግዓዊ ምብጻሕ ዝምልከት ጸብጻብ ሰፊሩ ኣሎ። ዓምዲ ፍኖት ጋዜጣ ሓዳስ ኤርትራ መበገሲ ዓበይቲ ምህዞታት ንኣሽቱ ሓሳባት እዮም ኣብ ትሕቲ ዝብል ኣርእስቲ ብኬሚካላዊ ምህንድስና ዝሰልጠነት መንእሰይ ሊድያ ተኽለማርያም ብዛዕባ እቲ ቶታል ኤነርጂ ኣብ ዝወደቦ ውድድር ተሳቲፋ ዝረኸበቶ ዓወትን ዘቕረበቶ ፕሮጀክትን ዝምልከት ትሕዝቶ'ያ ኣስፊራ ዘላ። ኣብቲ ዘካየደቶ ቃለ መሕተት፣ መንእሰይ ሊድያ ኣብቲ ውድድር ዘንቀለቶ ሓሳብ ምህዞ ብመገዲ ፕላስቲካዊ ጎሓፍ ነዳዲ ምርካብ ዝዓለመ ኮይኑ፣ ዝተማህረቶ ዓውደ ትምህርትን መዓልታዊ እትነጥፈሉ ስራሕ ዝምልከት ምዃኑ ከም ዝሓገዛ ተረድእ። ዓምዲ ሸባብ ንኡስ ዓምዲ ሪፖርታጅ ምስትምቓር መጽሓፍ ትንሳኤ ያታዊ ጸወታታት ሃገርና ብኣቶ ብርሃነ ተኸስተ'ያ ቀሪባ። ኣብቲ ኣብ ኣዳራሽ ዳዕሮ ዝተኻየደ ኣጋጣሚ፣ እዛ መጽሓፍ መበገሲኣ ያታዊ ጸወታታት እኳ እንተነበረ፣ ዕምቆት ናይቶም ያታታት ግን ምስ ኩሎም ማሕበራዊ ክብርታትና ተቓንዮም ስለ ዝተደርሱ፣ ንበይኖም ነጺልካ ክትጽሕፎም ዝከኣሉ ኮይኖም ኣይተረኽቡን ክብል ገሊጹ። ኮሚሽን ባህልን ስፖርትን ንያታዊ ጸወታታትና ብደረጃ ሃገራዊ ፈደረሽን ወዲቡ ከም ኣካል ስርሑ ሒዙ ግዜ ዝጠልቦ ጽጹይ ስራሕ ክሰርሕ ኣብ ጉዕዞ ምህላዉ ሓቢሩ። ምኽንያቱ ያታዊ ጸወታታት ናይ ሕብረተሰብ ኤርትራ ሃብትን ክብርታትን ጸጋን ስለ ዝኾኑ። ተሳተፍቲ ብወገኖም ነዛ ደራሲ ምሳያ ዓብያ ዝበላ መጽሓፍን ያታዊ ጸወታታት ሃገርናን ንቐጻሊ ዕቤቱን ዋሕስ ቀጻልነቱን ንምዕባይ ይሕግዝ እዩ ዝበልዎ ሓሳባት ኣካፊሎም። ዓምዲ ልምዓት ጋዜጣ ሓዳስ ኤርትራ ንልምዓት ተምሪ ኣብ ዞባ ሰሜናዊ ቀይሕ ባሕሪ ዝምልከት ጽሑፍ እያ ኣስፊራ ወጽያ ዘላ። ኣብ ትሕዝቶኣ ምስ ልምዓት ተምሪ ዞባ ሰሜናዊ ቀይሕ ባሕሪ ምትእስሳር ዘለዎም ሓረስቶትን ተወከልቲ ትካላትን ናይ ዝተገብረ ቃለ መሕተት ጽማቕ ይርከብ። ጋዜጣ ኤርትራ ኣልሓዲሳ ኣብ ናይ ሓሙስ 29 ለካቲት ሕታማ ኣብ ዓምዲ ኣልኡስራ ንዝተፈላለዩ ስድራ ቤት ጠቀስ ሓበሬታታት ኣስፊራ ኣላ። ገለ ካብኦም ንምጥቃስ፣ ወለዲ ደቆም ኣብ ምእራም ዝኽተልዎ ግጉይ ሜላታት፣ ሜላታት ክንክን ገጽ፣ ኣብ ክሽነ ስድራ ምኽርታት ኣከሻሽና ሩዝ፣ ጠንቅታት ቃንዛ እግሪ ዝኣመሰሉን ይርከብዋ። ቀጺሉ ምሉእ ሪፖርታጅ ዑደት ፕሬዚደንት ኢሳያስ ኣፈወርቂ ዝመርሖ ልኡኽ ኣብ ሪፓብሊክ ግብጺ ቀሪቡ ኣሎ። ዓምዲ ኣልቢያ ንኣከባቢ ዝምልከት ትሕዝቶ፣ ዓምዲ ኣልራዳ ምስ ስፖርታዊ ፍጻሜታት፣ ከምኡ ድማ ዓምዲ ምንዋዓት በብእብረ ቀሪበን ኣለዋ። ኣብ ናይ ዓርቢ መጋቢት 1 ጋዜጣ ሓዳስ ኤርትራ፣ ዓምዲ ጥዕና ንተርእዮ ተምላስን ውጽኣትን ኣብ ህጻናት ዝምልከት ትሕዝቶኣ፣ ተምላስን ውጽኣትን ዳርጋ ልሙድ ምልክት ናይ ዝተፈላለዩ ሕማም ኮይኑ፣ ኣብ ዝኾነ ክሊ ዕድሚ ንዝርከብ ሰብ ክጸሉ ይኽእል። መብዛሕትኡ ግዜ እዞም ክልተ ምልክታት ሕማም ኣብ ከስዐ ወይ ኣምዑት ብዝኽሰቱ ዝተፈላለዩ ሕማማት ከምኡውን ብዝተበከለ መግቢ እዮም ዝስዕቡ። ከምዚ ምስ ዝኸውን፣ እቲ ምልክት ቀልጢፉ ድሕሪ መዓልታት ደው ክብል ይረአ። እኹል ዕረፍቲ ምርካብ ከምኡውን ብብዝሒ ፈሳሲ ምውሳድ ብሰንኪ ተምላስን ውጽኣትን ክስዕብ ንዝኽእል ንቕጸተ ሰብነት ወይ ድርቀት ንምፍዋስ ይከኣል እዩ ዝብሉን፣ ጠንቂ ተምላስን ውጽኣትን ኣብ ህጻናት እንታይ እዩ? ብቫይረስ ዝስዕብ ነድሪ ኣምዑት፣ ብከላ መግቢ፣ ምልክታት ድርቀት ኣብ ናጽላ ዕሸላትን ህጻናትን ዝኣመሰሉ ነጥብታት ኣልዒላ ኣላ። ዓምዲ ማህደር ጀጋኑ፣ ፈላሚት ዜጋ ናይ መወዳእታ ዕምሪ፣ ንታሪኽ ህንደሳ ኣብ ግዜ ገድሊ እተዘንቱ ጽሑፍ ቀዳማይ ክፋል ኣውጺኣ ትርከብ። ኣብ ዓምዲ ሕብራዊት ብርዒ፣ ደቂ ኣንስትዮ ኣብ ኣፍቃሪኤን ከርእዮ ዝደልያ ምብህሃል፣ ጥቕስታት ሕብራዊት ብርዒ፣ ሎሚ ዝኣመሰሉ ኣርእስታት ሰፊሮም ኣለዉ። ኣብ ዓምዲ ወዘተረፈ፣ ከም ብዋዛ፣ ግዜ እንድዩ፣ ሕማም የብለይን ዝብሉ ዛዕባታት ተላዒሎም። ናይ ዓርቢ 1 መጋቢት ትሕዝቶ ጋዜጣ ኤርትርያ ኣልሓዲሳ፣ ንርኽበታት ስነ ጥንቲ ኣብ ቦታ ጥንታዊት ኣዱሊስ ዝምልከት ዳህሳሳውን ሰፊሕን ትሕዝቶ ቀሪቡ። ጥንታዊት ኣዱሊስ ዝነበረትሉ ኣከባቢ ማዕከን ተበርቢሩ ዘይውዳእ ጥንታዊ ኣሰራት ምዃኑ ክኢላታት እቲ ዓውዲ ገሊጾም። ኣብ ዓምዲ ወቕፋ ፈንያ ዝተፈላለዩ ስነ ጥበብ ጠቀስ ፍጻሜታት ቀሪቦም ይርከቡ። ዓምዲ ሸባብ፣ ንኡስ ዓምዲ ኢሂን ምሂን፣ ኣብ ትሕቲ ጥበብ ልምዓት ብኸመይ ብዓይኒ ሸባባት ዝብል ኣርእስቲ፣ ባዕላዊ ክውንነተን ኣብ ግምት ብዘእተወ ቅድታትን ጥበባትን ምዕባለ ዘረጋገጻ ኣብነታውያን ሃገራት፣ ምዕባለ ጸንባሪ ረቋሒታት ክህልዎ ከም ዝግባእ፣ ኣገዳስነት ምምስራሕ ጥረ ነገራት፣ ኣገዳስነት መርሓ ጎደናን ቁጠባዊ ስነ ሓሳብን ዝብሉ ዛዕባታት ሰፊሮም ኣለዉ። ዓምድታት ኣልራዳን ምንዋዓትን ኣብ ዝሰዓባ ገጻት ሰፊረን ንረኽበን። ቀዳም 2 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ኣዱሊስ ማዕከን ተበርቢሩ ዘይውዳእ ጥንታዊ ኣሰራት ኣብ ትሕቲ ዝብል ኣርእስቲ፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ፎሮ እትርከብ ጥንታዊት ወደብ፣ ቅድሚ ኣሽሓት ዓመታት ወደብ ኮይና ተገልግል ዝነበረት እያ። ኣብዚ ነቑጣ እዚ፣ ናይ ቀዳማይ መዋእል ቅድሚ ልደተ ክርስቶስ ንዝነበሩ ስርሓት ዘመልክቱ ቅርስታት ኣብዚ ዝተረኽቡ ኣሰራት ምስቶም ኣብ ካልእ ነቑጣታት ዝረኸብናዮም ርኽበታት ብቅዲ ህንጻ፣ ስርሓት ካይላ ይኹን ካልእ መለክዒታት ፍጹም ዘይራኸቡ እዮም። ኣብ ዓምዲ ሸባብ፣ ንኡስ ዓምዲ ሕቶ ሸባብ፣ ኣብ መንጎ ደዋልን ኣማኻርን ኣብ ዝተገብረ ቃለ ምልልስ ናይ ቴሌፎን፣ ሓታቲ ሓድሽ ዓመት መጸ፣ ሽጋራ ከቋርጽ እየ እናበልኩ ክመባጻዕ ልዕሊ 15 ዓመት ኮይኑ። ካብዛ ወልፊ ክገላገል ዓቕሚ ስለ ዝሓጽረኒ፣ ወላ ኣገባብ መብጽዓይ እንተቐየርኩ ክስዕራ ኣይከኣልኩን። እንታይ እየ ዝገብር ዘለኹ እናበልኩ ብሓሳብ ይዋጠር። መሊሰ እንታይ ይገብር ኣለኹ ብምባል ብጣዕሳ እጭነቕ ኣለኹ ንዝብል ኣገዳሲ ሕቶ ኣማኻሪ ዝመጠወሉ ግቡእ ሜላታትን ሓበሬታታትን ምግታእ ወልፍን ልምድን ሰፊሩ ኣሎ። ኣብ ዓምዲ ፍረ ጻዕሪ፣ ዘራእቲ ስለምንታይን ብኸመይን እዮም ዝመሓየሹ ዝብል ዛዕባ ተላዒሉ ብዝርዝር ክኢላዊ መብርሂ ተዋሂብዎ። ብተወሳኺ ኣብ ንእሽቶ ጀርዲን ምህርቲ ንምውሳኽ ዝሕግዙ ሓሳባት ቀሪቡ። ኣብ ዓምዲ ተርሙማ ንህጻናት ኣዘናጋዕትን መሃርትን ሓበርትን ትሕዝቶታት ሰፊሮም ይርከቡ። ጽውጽዋይ ብጻዕርኻ ምንባር፣ ዕላል ምስ ሃበርም ተምሃራይ ቀሪቡ ኣሎ። ኣብ ዓምዲ ቴክኖሎጂ ካብ ዝሰፈሩ ትሕዝቶታት ዕፉን ልዑል ሸውሃት ፎስፎረስ ከም ዘለዎ ተፈሊጡ። ንዝተጎድአ ልቢ ዝጽግን ፈሳሲ ይዳሎ። ሓደስቲ ሰራውር ደም ንምዕባይ ዝሓገዘ ስነ ፍልጠታዊ ኣገባብ፣ ሓድሽ ክእለት ምምሃር ብልሒ ሓንጎል ይዕቅብ ተመራመርቲ። ዓምዲ ንቑሕ ደበና፣ ኣብዚ ቴክኖሎጂ ዝዓብለሎ ዘመን ኣተሓሳስባና ተጸልዩ እንደልዮ ነገር ግዜን ጸዓትን ምሃብ ከም ድሕረት ክቑጸር ጀሚሩ ይርከብ። ከይሃለኽካን ግዜ ከይወሰድካን ድሌትካ ምርካብ ዝተፈላለየ ቅጽላት እናተዋህቦ ሾርትካት ቢዝነስ ከም ቅዲ ህይወት ተለሚዱ ንሪኦ ኣለና። ኣብ ትሕዝቶ እዚ ዓምዲ ንሓደ ነገር ከም ብሉጽ ክኢላ ንኽትመልኮ ብዛዕባ ዘድሊ ግዜ፣ እቲ ግዜ ጥራይ ዘይኮነ እውን ግቡእ ጻዕሪ ክስነ ከም ዘለዎ፣ ነቲ ክእለት ብማእከላይ ገምጋም እትመልከሉ ግዜ እውን ተነጺሩ ኣሎ። ብቐዳም 2 መጋቢት ኣብ ዝወጸት ጋዜጣ ኤርትራ ኣልሓዲሳ፣ ንምምሕዳር ከባቢ ኣቡ ኬሎማ ናይ ንኡስ ዞባ ደቡብ ደንካልያ ዘላሊ ትሕዝቶ ቀሪቡ ኣሎ። ኣብ ዓምዲ ዝርዓዊ እቅትሳድ ርክብ ምስ ኣብ ሃገራዊ ዋዕላ ኣፍረይቲ ጸባን ውጽኢቱን ዝተሳተፈ መምህር ኣብ ኮሌጅ ሓመልማሎ ዝኾነ ዶክተር ፈትሒ ኢብራሂም ዓብዱራሕማን ንሕርሻዊ ተኽእሎታት ኤርትራ ብዝምልከት ትሕዝቶ ኣውጺኣ። ወሓት ኣልኣጥፋል ንህጻናት ኣዘናጋዕትን መሃርትን ትሕዝቶታት ሒዛ ወጺኣ ትርከብ። ንሓፈሻዊ ኣገልግሎት ጥዕና ኣብ ንኡስ ዞባ ሰገነይቲ ዝምልከት ምስ ሓላፊ ኣገልግሎት ጥዕና ኣብ ኮማዊ ሆስፒታል ሰገነይቲ ኣቶ ሃይለ ዑቕባ ሚካኤል ዝተገብረ ርክብ ሰፊሩ ይርከብ። ኣብ ዓምዲ ሰፍሓት ምን ኣታሪኽ ተናዙል ማለት ሕድገት ኣብ ትሕቲ ዝብል ኣርእስቲ ኣብ ፈጽሚ ስርሒት ፈንቅል ናይ ዘጋጠመ ኩነት እተዘንቱ ታሪኽ ትርጉም ቀዳማይ ክፋል ቀሪቡ ኣሎ። ኣብ ዓምዲ ተቓሪር ኣቃውማ ጂን ዝምልከት ኣብ ምርምራት ተበጺሑ ብዛዕባ ዝርከብ ኣፍልጦ ሰፊሕ መብርሂ ሰፊሩ ኣሎ። ካብዚ ኣብ ዝቐጸለ ገጻት ዓምዲ ኣልብራዳን ዓምዲ መነዋዓትን በብእብረ ወጺአን ኣለዋ። ኣብ ናይ ቀዳም ጋዜጣ ኤርትራ ፕሮፋይል ልኡኽ ኤርትራ ኣብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጀኔቫ ብ28 ለካቲት ኣብ ዝተቓንዐ ኣብ ኩነታት ሰብኣዊ መሰላት ኣብ ኤርትራ ዝዘተየ ኣኼባ ባይቶ ሰብኣዊ መሰላት ኣብ ዘስምዖ መደረ፣ ኤርትራ ኣብ ዝሓለፈ 12 ዓመታት ግዳይ ዘይሓላፍነታዊ ክስታትን ጸለመን ናይቲ ፖለቲካዊ መልክዕ ዝሓዘን ዘነጻጸረን መዝነት ኣቦ መንበርነት ባይቶ ሰብኣዊ መሰላት ኮይና ምጽንሓ ብምጥቃስ፣ ንመርገጺ ኤርትራ ኣብ ሕቶ ሰብኣዊ መሰላት ዘነጽር መብርሂ ኣቕሪቡ። ኣብ ዓምዲ ስፖትላይት ንሓፈሻዊ ድሕረ ባይታን ህሉው ኩነታት ፋብሪካ መፍረ ጨው ምጽዋዕ ዝምልከት ትሕዝቶ ኣስፊራ ኣላ። ኣብ ኤርትራ ዝተረጋገጸ ዓወት ኣገልግሎት ጥዕና ብመንጽር ዝርግሐን ኣብ ክሊ ዕድመ ጸንሖት ዝተመዝገበ ዓወታትን ዝገልጽ ምዃኑ ዘገንዝብ ጽሑፍ፣ ነቲ ምስ ወኪል ውድብ ጥዕና ዓለም ማርቲን ኦቨርጆ መሰረት ዝገበረ ትሕዝቶ ቀሪቡ ይርከብ። ኣብ ዓምዲ Q&A ናይ ጋዜጣ ኤርትራ ፕሮፋይል ናይ ቀዳም 2 መጋቢት ኣብ ሃገራዊ ዋዕላ መፍረ ጸባን ውጽኢቱን ተሸላሚት ዝኾነት ኣብነታዊት ንግስቲ ህንጻ ኣብ በለዛ ዝርከብ ትካላን ዘላሊ ትሕዝቶ ቀሪቡ ኣሎ። ኣብቲ ርክብ ኣብነታዊት ንግስቲ ህንጻ ብንጹር ውጥንን ትውፊትን ዘይብጻሕ ዕላማ የለን ክትብል ገሊጻ ኣላ። ዝኸበርኩም ተዓዘብትና፣ ናይ ሎሚ ዳህሳስ ሕትመት መደብና ኣብዚ ተዛዚሙ ኣሎ። ሰላም። እንዶ እንተሰነ በርበረ መሳክብ ማኮቱ ይነዲ እንተዲ ነመቕጠን ጎሱ ሕበር ላጫዓትኑ ደንቦ ቤት ርሮት ይመጡ ጉወር ሰግልክኑ እርግድ ኑቕ ጨጋዕን ተዓንቀ ያኽኖ ማይ ከላሽን ጅኑ። ክራይር ሓደት ግርፋ የሓን እንዶ እንተሰነ ተመድኖ ማርሰ ተኽላይር ከይለብሱ ቋነት መዊቶ ኸሓርቶ ኒላው ሸንገብኩ ተኒ እርደት ሺርኖ ልሰርበቦ ኽርሰፍለንቶ ገባይለ ሰውረትኒ ግርግዓ ከሪትኒ ትክላ ምርኩሎ ፊኹላ ዓውቲሎ። መሳክም መኮቱ እንተገውጉብድኖ መሳክም መኮቱ ሕጎትል ሳድኖ መሳክም መኮቱ ሓጠር ሊጉስድኖ መሳክም መኮቱ ኒትካር ንኹን ተድኖ።